ሰላም ዝኸበርኩም ተመልከትትና፣ ነናብ ዘለኹም ልባዊ ሰላምታና ይብጻሕኩም። ንመላእ ተኸተልቲ እምነት ክርስትና ድማ እንኳዕ ንበዓል መስቀል ብሰላም ኣብጽሐኩም ክንብል ንፈቱ። ሎማዓንቲ ያው ሓደ ጋሻ እየ ሒዘልኩም መጽየ ዘለኹ። ጋሻና ካብቶም ኣለዉ ንብሎም ውሩያት ከየንቲ፣ ብዙሕ ሰሪሑ ግን ድማ ብዙሕ ዘይተዘረበሉ ሓደ ከያኒ እየ ሒዘልኩም መጽየ ዘለኹ። ከያኒና መን እዩ፣ ካበይ እዩ መጽዩ፣ ባዕሉ ከላልየና እዩ። ክሳብ መወዳእታ ምድላዋትና ሓቢርኩምና ክትጸንሑ ድማ ብኽብሪ ይዕድም። ጋሻና፣ እንኳዕ ብደሓን መጻኻ እሞ እስኪ ሽምካን ካብ ዝመጻኻሉ ወይ ድማ ሞያኻን ንተመልከትቲ እስኪ ኣላልየልና። እንኳዕ ሰላም ጸናሕኩምና። ዝሮ ዝሮ ናብዚ እንኳዕ ብሰላም ኣኽቢርኩም ጸዋዕኩምኒ። የኽብረለይ፣ ክብረት ይሃበለይ። ናብዚ ኣኽቢርኩም ነዚ ሓድሽ ዓመት ኢልኩም ንስኻትኩም ከምዚ ገርኩም ተሓባቢርኩም ዝጸዋዕኩምኒ የቐንየለይ እየ ዝብል። ሽመይ ገብረ ማርያም መርኣያ ይበሃል ወይ ከዓ ወዲ ርኡይ። ጽቡቕ። ሕራይ ወዲ ርኡይ። ወዲ ርኡይ፣ ናይ ምንታይ ሞያ እዩ ዘለካ? ማለት ድምፃዊ ገብረ ማርያም መርኣያ በዓል ሞያ እንታይ ኢኻ እስኪ ንተመልከትቲ? እወ፣ ካብቲ መጀመርያ እቲ ባህሊ ፀወታ እዩ እቲ ናይ መጀመርያ ፀወታይ። በቲ ባህሊ ፀወታ እዩ ዝፈልጠኒ እቲ ህዝቢ፣ እቲ ሰብ። ፅቡቕ ውፅኢት ዘለዎ ፀወታ፣ ባህላዊ ፀወታ እየ ዝፃወት። ውፅኢት ኣለዎ ማለት ምስቲ ህዝቢ ኮይንካ ማለት እዩ። ምስቲ ህዝቢ ቲፎዞ፣ ምስቲ ህዝቢ ክብሪ ስለ ዝህቦ እቲ ባህልና ብኡ እናተፃወትኩ ክሳብ እዚ በፂሕና ኣለና። እንኳዕ ብሰላም ኣራኸበና። ሕዚስ ናይ ባህላዊ ጭራ ተፃዋታይ ኢኻ ማለት እዩ። እወ። እወ፣ ሕዚ ከምዚ ትሪእዎ ዘለኹም ተመልከትትና ወዲ ርኡይ ናይ ባህላዊ ጭራ ተፃዋታይ እዩ። ብዙሕ ስራሕቲ ዝሰርሐ እዩ እሞ እቶም ስራሕቱ እንታይ ይመስሉ፣ ከመይ እዮም? ገና እቲ ዕላል ክንቅፅል ኢና እሞ ሕዚ እውን ሓቢርኩምና ምሳና ክትፀንሑ ብኽብሪ እናዓደምና። ወዲ ርኡይ፣ ኣበይ ኢኻ ተወሊድካ ዓቢኻ? ኣተዓባብያኻ ኸ እንታይ ይመስል ነይሩ? እወ፣ ተወሊደ ዝዓበኹሉ ከባቢ ማርያም ሸዊቶ ጉንያ ጣብያ ሰላም ይበሃል። ቁሸት ጉንያ። ፅቡቕ። ኩነታት ኣተዓባብያኻ እንታይ ይመስል ነይሩ? ካብ ከመይ ዝበሉ ቤተሰብ ኢኻ ዓቢኻ? ከመይ እዩ ነይሩ ኣተዓባብያኻ እስኪ? እወ፣ ኣቦይ ኣርኣያ ገብረ የሱስ ይበሃል። እነይ ሃረገወይኒ በርሀ ይበሃሉ። ከባቢ እቲ ማርያም ሸዊቶን ጉንያን እዩ እቲ ቦታኦም። ካብኡ ተወሊድና ዓቢና ካብቲ እናተፃወትና ምስ መፃና ናብ እዚ ባህላዊ ናይቲ ህዝቢ ቲፎዞነት ወይ ከዓ ናይቲ ህዝቢ ድጋፍ እዩ እስካብ እዚ የብፂሑና። ፅቡቕ ፀወታ እዩ። እናተፃወትና ከምኡ እናበልና ኣብዚ ኩነታት እዚ በፂሕና ኣለና። ናባኹም እኳ ፀዊዕኹምና እኒኹም። ፅቡቕ። ዝሮ ዝሮ ፅቡቕ እዩ። ባህላዊ ጭራ ብኸመይ ኢኻ ለሚድካያ? ከመይ ኢልካ ጀሚርካዮ? ብኸመይ ጀሚርካዮ? ባህላዊ ጭራ ፀወታ ክለምዶ ተለኹ፣ ንቐደም መናእሰይ ሓወይና ሓደ መንገሻ ዝበሃል እዩ እናተፃወተ ፀኒሑ። ካብኡ ናይ መንገሻ ሒዙ እቲ መናእሰይ ገብረ ሚካኤል ኣርኣያ ይበሃል፣ ሸራሮ እዩ ዘለዎ። እናተፃወቱ ስለ ኣልሚዶምኒ። ዝሮ ዝሮ ብ83 ናብ ባዶ ክልተ ኣፅቢ ምስ ከድኩ፣ 6 ወርሒ ምስቶም ኣብኡ ነበሩ ተዓለምቲ እናተፃወትና ኣብ ፅቡቕ ፀወታ እቲ ስቕ ኢሉ ንስምዒት ኢለ ዝደረፍክዎስ ናብ ቁም ነገር ኣትዩ። ካብዚ ኢና እቲ ዋና ደቂ ዓድዋ፣ ደቂ ኩሉ፣ ደቂ ትግራይ ተዓለምቲ ነይሮም። በዚ ኩነታት እዚ 6 ወርሒ ኣብቲ ባህሊ ኮይና እናተፃወትኩ በዚ ኩነታት እዚ ለሚደዮ። ፅቡቕ፣ ደስ በሃሊ እዩ። ብጣዕሚ ሓሪፍ ዕላል ኢና ሒዝና ዘለና። ፅቡቕ ዝበሃል ግዜ ክነሕልፍ ኢና። ተመልከትና እውን ንዓና መሪፅኩም ትከታተሉና ዘለኹም ኣዚና ኢና ነመስግን። ናብ ዕላልና ክንቅፅል ኢና። ወዲ ርኡይ፣ እስኪ በዛ ባህላዊ ጭራኻ እስኪ ንተመልከትና እውን ምእንታን ከይሰላቸው እስኪ ኣፃውተና እስኪ። ደስ ዝበለካ ፀወታ። እሺ፣ ያው እኳ እቲ ፀወታ ኮረን ጭራን ብሓደ እናኸድካ እዩ እምበር እዚኣ ቁሩብ ዝሮ ዝሮ እስኪ እቲ ንእሽተይ። እቶም ኣቦ ብዘይና ጸወታ ይሕሽ ካብ ጽሞና ከመይ ኢኹም ማርያም ናይ ገዛና ኣፋቒሩን እየጻልአና ደቂ ኣዳም እቲ ዕሽነትና ዘይንጻወት ዘይንፋቐር ኣብ ዓለም ከለና ኣዳምን ሄዋንን ወለድና ደቂ ኣዳም እቲ ዕሽነትና ዘይንጻወት ዘይንፋቐር ኣብ ዓለም ከለና ኣሰሰይ ማርያም ተመስገና ካብዚኣ ተጠቐምከ ታጀልና። ብጣዕሚ ደስ በሃሊ ጽቡቕ እዩ። ይበል ኢድ ሞያ ይበል ድምፂ ብጣዕሚ ደስ ዝብል ፀወታ ኢኻ ኣፃዊትካና እሞ ሕዚ እውን ዕላልና ክንቅፅል ድሕሪ ናይ 83 ኣብ ታዕሊም ኣብ ከባቢ ኣፅቢ ን6 ወርሒ ዝኣክል ምስ ተፃወትካ ናብ ዓዲ ተመሊስካ መስለኒ። እወ። እወ ሽዑ ከመይ ክንደይ ዝኣክል ግዜ ከ ወሲዱልካ ወይ ከዓ ጭራ ባህላዊ ጭራ ምስ ለመድካዮ ከ መርዓ ድዩ ዋላ ክርስትና ድዩ ዋላ ካሊእ በዓላት ክትጅምር ከለኻ ክንደይ ተቖፂርካ ሰሪሕካ ነርካ? እወ ኣነ እቲ መርዓ ከይደ ክሰርሕ ኢለ ይሓስቦ ነይረ። መርዓ ከይደ ክሰርሕ ወይ ከዓ ንመርዓ ወይ ንዝኾነ ነገር ናብዚ ኩነታት እዚ ክበፅሐሉ ኢለ ይሓሰብኩን። ፍቓደ እግዚኣብሔር እዩ። ንእግዚኣብሔር ክነመስግን ንኣምላኽ ክንፃወት እንተለና ካብ ባዶ ክልተ ካብ ኣፅቢ ምስ ተመለስና 83 84 ኣብ ዓዲ ምስ መፃኹ እቲ ምንኣሰይ ሓወይ ተቐዲሙ ወይ መንገሻ እውን ተቐዲሙ ማለት እዩ። ንዓ መርዓ ስርሐልና ኢሎምኒ። ኣነ ኣይከድን ኣይከድን ኢለ ኣበዮም ብድሕሪኡ ዘይለመድካ ኮንካ ድዩ ኣይክእልን ዝኾነ ኢልካ ዲኻ? በቃ ክሰርሕ ኣይክእልን ጭራሲ ኣብ መርዓስ ክደርፍ ኣይደልን ኣይክእልን እየ ዝብል ምስ ነበረ ኣይፈልጦን እየ። ስለዘይፈልጦ ካብ ብድሕሪኡ እዚ መርዓ ለሚኖም ለማሚኖም ቤተሰብ ሒዞምና ይኸዱ። ሰዓት 8 ከባቢታት ኣቲና ካብኡ እቲ ፀወታ ምስ ተጀመረ ብኡ ብኡ ሓዲርና እስካብ ሰዓት 8 ናይ ቀትሪ ምስ ቤተሰብ ውዒልና ኣብኡ ስዋና ወደስካ ወዳደስካ እቲ መርቢልና ወረደ ካሊእ እንዳ ጓል ከባቢ ኩበ እዩ ነይሩ ገንደፍታ ከባቢ። ካብኡ 20 ቅርሺ ዶ ክንህበካ ኢሎምኒ። ዋ ኣነ ብስሩ ግን ብስሩ እንታይ 20 ቅርሺ 20 ቅርሺ ኣይደሊ ገለ ኣይደሊ በቃ ተፃዊተ ኣለኹ ንቤተሰብ ኣይደልን እዩ። ካብኡ እቲ 20 ቅርሺ ዝበሉ ኢሎም ኣቕሪበ ሒዘዮ መፅየ። ደሓር ኣብ ዝኾነ ነገር ኣብ ጅባይ ምስ ኣእተኽዎ ወይለ ከምዚኣ ጌርካ ግዲ ቅርሺ ትእከብ እያ ኢለ ብኣ ኢለ ሚተያ። እተን ቅርሺ ብኡ እናቐፀለ እናቐፀለ ብ20 ብ70 ብ80 ከምኡ እናበልና ክሳብ እዚ ሕዚ ዘለናዮ ናብ እናተፃወትና ምስቲ ህዝቢ ብዙሕ ፃዕሪ ኣለዎ፣ ብዙሕ ዓቐብ ቁልቁል ውረድ ደይብ ኣለዎ። ንሱ ተፃዊርካ እቲ ህዝቢ ክቡር ህዝቢ እዩ። እናኽበረና እናኽበረና እስካዕ ሎሚ ዘለናዮ ብኽብሪ ንነብር ኣለና። ፅቡቕ ፀወታ ባህሊ ትሕትና እዩ ዘድሊ። ሙዚቃ ማለት ትሕትና እዩ። ሙዚቃ ማለት ክብሪ እዩ። ሙዚቃ ማለት ንህዝቢ ተኽብረሉ እምበር ንህዝቢ ትዕበየሉ ኣይኮነን። ብኡ እየ እቲ ናብዚ ፀጋ እዚ ዝበፃሕኹ። ሕራይ ሽዑ ክትፃወት ከለኻ ባህላዊ ጭራ ምስ ለመድካያ እሺ። ናብ ህዝቢ ምስ ቀረብካ ከመይ ተሰሚዕካ? እቲ ሰብ ከ ከመይ ተቐቢልካ? በቲ ሽዑ ዝነበረ እዋን እቲ ሽዑ ዝነበረ ባህሊ ምስቲ ህዝቢ ከመይ ተዋዲድካ ሰሪሕካ? እቲ ሰብ ከ ከመይ ንዓኻ ዝነበሮ ኣድናቖት ንዓኻ ዝነበሮ ተቐባልነት እንታይ ይመስል ነይሩ? እቲ ባህሊ ሽዑ ዝነበረ ብጣዕሚ እቲ ሙዚቃ ጭራ ክትፃወት ተለኻ እቲ ህዝቢ ዋላ ዓብዪ ይኹን ንእሽተይ መናእሰይ ይኹኑ ዓበይቲ በቃ ኣዮኻ ጥራሕ ዝብል ኣዮኻ ጥራሕ ስለ ዝብሉና ነበሩ። በቃ ናይቲ ህዝቢ ሓቦ እዩ ናብ ፀወታ ዘእተወና። ማለት ተስፋ ቆረፅ ተዝኾን ካብቲ ህዝቢ ናብዚ ስራሕ እዚ ናብ ጭራ ናብ ሙዚቃ ናብ ካሊእ ካሴት ምሕታም ኣይምበቃዕኹ። ካሴት ሰሪሐ እየ። ክልተ ካሴት ሰሪሐ ማለትስ ናብዚ ኩነታት እዚ ናብ ለውጢ ናብ ቅድሚ ህዝቢ ናብ ቅድሚ ቴሌቪዥን ኣይምቐረብኩን ኢለ እየ ዝግምቶ። ግን ውፅኢት እዩ ተመስገን ፈጣሪ እየ ዝብሎ። ፅቡቕ። ሕጂ በቲ ሽዑ ትፃወቶ ዝነበርካ ቅዲ ናይ ሽዑ ዝነበረ ቅዲ ባህሊ ምስቲ ናይ ሕዚ ባህልና ከም ትሪኦ ዘለኻ ዓብዪ እዩ፣ ከምቲ ናይ ሽዑ ኣይኮነን። ክተነፃፅሮ ከለኻ ግን እቲ ናይ ሽዑ ዝነበረ ፀወታን ሕዚ ዘሎ ናይ ባህልና ወይ ከዓ ኣብ ትግራይ ዘሎ ባህልን ዘለዎ ኣፈላላይ እንታይ ይመስል? ወይ ከዓ ካብቲ ናይ ዝሓለፈ እንታይ ክንመሃር ኢኻ ትብል? እወ ትኽክል እዩ። እቲ ሕቶ ፅቡቕ እዩ። እቲ ዘለናዮ ሕዚ ማለት ባንዲ ወይ ከዓ ብስፒከር ወይ ከዓ ብኸበሮ ማሽን ዘመናዊ መፂኡ ኣሎ። እቲ ቅድም ዝነበረ ከበሮ ተተባላሽዩ ተቦጎይላ እታ ጭራ ዘይትበላሾ እንድሕር ኮይና፣ እቲ ጭራ ዘበላሹ ዘሎ እቲ ከበሮ ህርመት፣ እታ ህርመት ትበላሾ ዘላ ምህላዋ ፈሊጡ ሽምዳስ ይቀያይሮ እዩ። ካብኡ እቲ ከበሮ ዘይኽእል የውፅኦ። ብድሕሪኡ እቲ ኩዳ ባህሊ ዘይምኖ ባህሊ ኩዳ ዝበሃል ነይሩ። ኣራግፁ ይረግፃ ድየን ዘለዋስ ይኸዳ ወይ ከዓ ይረግፁ ድዮም ዘለውስ ከመይ ኢሎም እዮም ዝኸዱ ዘለዉ ኢልካ እቲ ባህልና ዋና ባህልና መግለፂ ዘለዎ በዚ ዘመናዊ እዚ ተዝካየድ ዓብዪ ውፅኢት እዩ። እቲ ዘበን ለውጠኛ ናይ ለውጢ ዘበን እዩ። እቲ ማሽን እቲ ባንዲ ጌርካ ምፅዋት ማለት ብከበሮ ሓዘለይ ከበሮ ውርዶ ወቕዓ ከበሮ ቀይር እናበልካ ዝሕደር ዝነበረ ኣብ ዝበለፀን ኣብ ዝሐሸን እዩ። ግን ኣጠቓቕምኡ እቲ ህዝቢ ፈሊጡን እቲ ባህሊ ከይተርፍ ምሓዝ፣ እቲ ባህሊ ከይተርፍ ምትግባርን እዚአን እየን እተን ኣፈላለየን እምበር እቲ ባህልስ ከይተርፍ ምስቲ ማሽን ምስቲ ዘመናዊ ክወሃሃድ ኣለዎ ኢለ እየ ዝግምት። ባህላዊ ጭራ ኣብቲ ህዝቢ ዘለዎ ተቐባልነት ብሕልፊ ድማ እንታይ ኢኻ ትብሎ እምብልታ ከበሮ ተሓዊስዎ ምስ ጭራ ናብቲ ህዝቢ ክቐርብ ከሎ ሽዑ ንዓኻ እንታይ ስምዒት እዩ ዝፈጥረልካ? እቲ ሰብ ከ ከመይ እዩ ዝፃወቶ? ምስቲ ካብቲ ካልእ መሳርሒ ሙዚቃ ኣብ ባህሊ ትግርኛ ባህላዊ ጭራ ፍልይ ዝበለት እያ እሞ ኣብቲ ባህሊ ዘለዋ ብፅሒት እንታይ እዩ ዝመስል? ኣብቲ ሰብ ዘለዋ ፍቕሪ ኸ? እወ፣ ኣብ ዝኸድክዎ ኣብ ዓዲግራት ይኹን ኣብ ካሊእ ቦታ ኣብ ትግራይ ዝዘርክዎ ኣብ ኩሉ ቦታ መርዓታት ዝኸድናዮ በቃ እዛ ባህሊ ጭራ ክንፃወት ተለናስ በቃ ኣብ ደገ ኣብ ውጭ ኮይና እውን ኢሎም ካብ ውጭ መፂኦም ብዙሕ ኣኽብሮት ዝህቡና፣ መናእሰይ ይኹን ዓበይቲ ይኹን ደቂ ኣንስትዮ ይኹን ክብሪ ዝህብዋ መሳርሒት እያ። ካብቲ ናይ ቀደም ባህሊ ንታቦተ ጽላተ ሙሴ ዓጂቡ ዝመፀ ባህሊ ወይ ከዓ ኣውደሙ ምስቲ ህዝብስ ምስቲ ሙዚቃ ተኣሳሰረ እዩ። በቃ ኣውደም እቲ ህዝቢ ስለ ዘሎ እቲ ሙዚቃ ክውቃዕ እንተሎስ ባዕሉ እቲ ናይቲ ህዝቢ ስምዒት እዩ እቲ ሞራል ዘውህበካ። ኣብ እምብልታን ኣብ ጭራ ኣብ ክራር ዝበሃሉ ብዙሓት ናይ ካብ ንጉስ ሰሎሞን ዝመፁ ኣለዉ ዓጀብቲ ተባሂሎም ናይ ቀደም ፋንፋን ዝብልዎ ኣሎ፣ እምብልታ፣ ክራር፣ ጭራ፣ ወሰኽ ኣለዎ። ብዙሕ እዩ ባህልና። እዚኦም ምስ እምብልታ ኣወሃሂድካ ምስ እምብልታ ምውህሃድ ኣለዎ። ርእሲ እዩ ዝንእስ እምበር ተተሓሳስባ ወይ ከዓ እቲ ኣካውንቲ እዩ ዝንእስ። ሕዚ ጭራ ክራርን ጭራን ወይ ከዓ እምብልታን ክውቃዕ እንተሎ ከመይ ኢሉ ከም ዝስዕስዕ እቲ መንእሰይ እውን ስለ ንፈልጦ ኣብኡ እንተሎ ብጣዕሚ ፅቡቕ ናይ እግዚኣብሔር ዕድል እዩ ኢለ እየ ዝግምቶ ኣነ። እሺ ተመልከትና፣ ድሕሪ መሰጋገሪ ኢና ተመሊስና ተራኺብና ዘለና። ሕዚ እውን ዕላልና ቀፃሊ እዩ። ኣውደ ዓመት ኣውደ ዓመት ኢና መሲልናዮ ዝኒና። ምስ ወዲ ርኡይ ፅቡቕ ዝኾነ ግዜ ኢና ነሕልፍ ዘለና እሞ ሕዚ እውን ወዲ ርኡይ ሓዚ እስኪ ኣውደ ዓመት ክመስል እኒኦ ስዋ እውን እኒኤ እናሰተኻ። የቐንየለይ። እሺ። ብሩኽ ርሑስ በዓል መስቀል ይኹን እናበልና ያው ዕላልና ንቐፅል ኣለና እሞ ስዋ እውን እኒኤ፣ ስዋ ስተ። እሺ፣ እኒሄ እኮ፣ እኒሄ ሙሉእ ሙሉእ እኒሄ። ሕራይ፣ ናብ ዕላልና ክንኣቱ፣ ከም ሓደ ድምፃዊ ወይ ከዓ ሓደ መቸም ባህላዊ ጭራ ናይ ባዕሉ ዝኾነ ግደ ኣለዎ ኣብቲ ባህሊ፣ ኣብቲ ዕብየት ናይቲ ቋንቋ እሞ ከም ድምፃውን ከያንን ናብ ህዝቢ ዘበርከትካዮም ስራሕቲ ኣለዉ ዶ? እወ፣ ኣለዉ። ፅቡቕ ሕቶ። ሙዚቃ ዘበርከትናዮም ኣሎ። ሓደ ኣልበም ብ2002 ኣብ ማስተር ሳውንድ ለለ ቁንጅና ኸለ ዝብል ዝሰራሕናዮ ኣሎ። እስካዕ ሎሚ ገሊኦም እቲ ሰኣን ዓቕሚ ክሊፕ ዘይተሰርሖም ብዙሓት እዮም። ኩሉ ዳርጋ ሕዚ ኢና ንጅምሮ ኣለና እምበር ኣብ ማስተር ሳውንድ ዝተሰርሐ ሓደ ኣልበም ኣሎ። ካልኣይ ኣብ መቐለ ዝተሰርሐ ኣብ TY ዝብል ማስተር ሳውንድ እቲ ስቱድዮ ዝተሰርሐ ኣለኒ። ክልተ ኣልበም ሰሪሐ እየ። ፅቡቕ። ኣብ ማስተር ሳውንድ ማለት ኣብ ኣዲስ ኣበባ ድዩ? ኣዲስ ኣበባ እወ። ፅቡቕ። ፒያሳ። 2002 ዝሓደኸ መኣዝ ተሰሪሑ እዚ ካልኣይ ኣልበም? መቐለ ዝሰራሕካዮ መኣዝ ነይሩ? ብ2004። ፅቡቕ። እስኪ ካብታ ናይ መጀመርያ ዝነበረት ኣልበምካ ሓደ ደርፊ እስኪ ፃውተና፣ ከዓ እስኪ ፃውተና። እሺ፣ ያው ክንድቲ ብኣውርኡ እኳ ኣይኮነን። እዎ፣ ደሓን። እስከ ክዝክሮ ታሪክና ናይ ጥንቲ፣ ዋሕስ መንነተይ ኣኽሱምና ሓወልቲ፣ ዓዲ ጥዑም መዓር ሽረ ምስ ወልቃይት፣ ዋልድባ ገዳምና ጸገዴ ሑመራ፣ ወይዛ ለዋህ መሬት፣ ወይዛ ለምለም መሬት። ገዳም ኣቡነ ሰላማ፣ ቀጠን ዳባ ጻዕማ፣ በራማ ነጭላ፣ ምድራየ ጸምቢላ፣ ወርቅን ማዕድንን ሃገረይ ባዕላ፣ ሓሊፈ ክሰምዕ ኩሉ ዘዕልለላ፣ ዓለም ዘፍለጠዩ መድሓኒ ጸበላ። ታሪክና ናይ ጥንቲ ዋሕስ መንነተይ ኣኽሱምና ሓወልቲ፣ ዓዲ ጥዑም መዓር ሽረ ምስ ወልቃይት፣ ዋልድባ ገዳምና ጸገዴ ሑመራ፣ ወይዛ ለዋህ መሬት፣ ወይዛ ለምለም መሬት። ብጣዕሚ ደስ በሃሊ ፅቡቕ ሓሪፍ እዩ። ፅቡቕ። ካብቲ ስራሕትኻ ያው ሓደ ካብቲ ናይ መጀመርያ ዝነበረ ኣልበም ጥዑም ዝኾነ ጣዕመ ዜማ ኢኻ ኣንጊድካልና ዘለኻ ወዲ ሪሞ፣ ክብረት ይሃበልና። ናብቲ ዝቕፅል ኣልበም ክንመፅእ ከለና ናብ ናይ ኣብ መቐለ ዝሰራሕካዮ 2004 ዝተሰርሐ ኣልበም፣ ካብኡ እስኪ ሓደ ዜማ ሚስካ ንተመልከትና እስኪ ስምዐና። ዋ፣ እሞ እቲ ናይ ቀደምን እቲ ናይ ሕዝን እኳ እቲ ዳሕረዋይን ግን ምናልባሽ ዘኪርካ ምፅዋት ማለት ምስቲ መኸለ ስራሕና ቁሩብ ክብድ ይብል እዩ። ፍየር ዕምበባ እያ ትብል ነይራ። ፍየሪ ዕምበባይ ፍየሪ፣ ፍየሪ ዕምበባይ ፍየሪ፣ ናፊቐ ከለኹ ሰንበሪ፣ ኣትነ ሰንበሪ። ፍየሪ ዕምበባይ ፍየሪ፣ ዕምበባይ ፍየሪ፣ ፍየሪ፣ ናፊቐ ከለኹ ሰንበሪ፣ ኣትነ ሰንበሪ። ኣቲ ኽኢልኪ ዶ ፍቕሪ ማዕዶ ማዕዶ፣ ኣነ መይከኣልኩ ገና ትዋረዶ፣ ብፍቕሪ ኸማሲነ ጸላኢ ናይ ደዶ፣ በበይንኻ ናብራስ ኮይኑ ጋዶ ጋዶ፣ በፈሊኻ ናብራስ እዩ ዝብል። ያው ኩሉ ደዳ ክንውድኦ ኢልና። እወ። ጽቡቕ እዩ። ዓብዪ ሕጂ፣ ጎይላ ደዳ ክኾን ድሕር ኩሉ ወዲእና። እወ፣ ካብቲ ክልቲኡ ኣልበም ዝተዓዘብክዎ ሲ፣ ብጣዕሚ ደስ ዝብል ስምዒት ዝፈጥር ስራሕቲ ከም ዝኾነ እየ ተረዲአ ዘለኹ እሞ፣ ኣብቲ ናይ መጀመርያ እውን ናይ ሃገር፣ ናይ ባህሊ፣ ናይ ቅርሲ ንትግራይ ማእኸል ዝገበረ ደርፊ ኮይኑ ተሰሚዑኒ። ቅርሲ ሃገረይ ዝብል ኢኻ ኣስሚዕካና። ኣብቲ ዳሕረዋይ እውን ናፍቖት፣ ፍቕሪ፣ መቸም ክልተ ዝተፈላለዩ ወይ ከዓ ናይ ቤተሰብ፣ ናይ ሰብ ሓዳር፣ ናይ ፍቑራት ክኸውን ይኽእል እዩ እቲ ደርፊ እሞ ብጣዕሚ ብሉፅ ስራሕ እዩ ክልቲኡ። ኣብዚ ኣልበም እዚ ክትሰርሕ ከለኻ፣ እሺ፣ እዚ ኣልበም እዚ ክትሰርሕ ከለኻ ንዮ እስኪ ቡና። እሺ፣ እሺ። የቐንየልና፣ ክብረት ይሃበልና ብእውነት ብጣዕሚ። እሺ። እሺ፣ እሺ፣ እሺ። እዚ ኣልበም እዚ ክልቲኡ ኣልበም ክትሰርሕ ከለኻ ሲ፣ መቸም ውረድ ደይብ ኣለዎ እቲ ስራሕ፣ ፃዕሪ ኣለዎ፣ ፈተና ኣለዎ እሞ፣ ክትሰርሖም ከለኻ እንታይ ዓይነት ፈተናታት ወይ ከዓ እንታይ ዓይነት ሕማቕ ትብሎም ኣጋጣምታት ንክትሰርሕ ዕንቅፋት ዝኾነካ ነገር ነይሩ? ፈተና ነይርዎ ዶ ስራሕ? እወ፣ ፈተና ኣለዎ። ንዝኾነ ስራሕ ንክትወፆ ሓቦ የድልየካ እዩ። ገንዘብ ይውሕደካ። ኣስቤዛ ገንዘብ ስለ ዝወሓደካ ተስፋ ቆረጥ ምዃን እዩ። ሕማቕ፣ ተስፋ ተይቆረፅኩ ክልተ ግዜ ሰለስተ ግዜ ናብ መንሽሙ ናብዚ ኣዲስ ኣበባ ክኸድ ከለኹ መጀመርያ ግዜ ዓብዪ ፀልማት እዩ። እወ። ዓብዪ ፀልማት። በበይ ትእቶ በበይ ትውፃእ ኣዲስ ኣበባ ይፈልጣ። ኣብኡ ዘጋጠመኒ ፀገም፣ ብዙሕ እዩ ማለት፣ ፀገም፣ እቲ ናይ ዘይምፍላጥ እዩ እምበር ካሊእ ኣይኮነን። ብዝኾነ ይኹን፣ ከም ብርሃን ኮይኖም ዝተቐበሉኒ ሰባት ግን ኣለዉ። እወ። ከመይ ከም በዓል ተኽለ ገሰሰው ዝበሃሉ ነይሮም እዮም። ካልኦት ኣብዚ ዓድዋ ምስኒ ክንፈ፣ ምስኒ ግዛው፣ ምስኒ መንገሻ ዝበሃሉ ከምቲ ኣንተ ዝጠቐስክዎ፣ ኣንተ ዘልዕልናዮ ብዙሓት እቲ መናእሰይ ሓወይ እውን ናብዚ መንገዲ እዚ ዘርእዩኒ ብዙሓት ሰብ እዮም። ንሶም ጥራሕ ኣይኮኑን፣ እቶም መናእሰይ ይኹኑ ዓበይቲ ይኹኑ ሞራል ዝሃቡኒ እውን እወ። ናብዚ ኩነታት እዚ ከብፅሐኒ ዝኸኣለ እወ። ናይ ህዝቢ ሓይሊ እዩ። ፅቡቅ። እና እቲ ፈተና ኣጋጢሙ ካብኡ ተቋሪፁ ነይሩ። ካሴት ክሰርሕ ኢለ ከይደስ፣ እወ። ካሴት ክሰርሕ ኢለ ከይደስ፣ ሚዛን ተስፋ እዩ ተባሂልዋ ነይሩ ንቐደም። እወ። ውዕል፣ ዝኣሰረሎ ንስ ካሴት ክሰርሕ ብድሕሪኡ ምስ ሚዛን ተስፋይ ኣይተስማዕምዐን ገዲፍዎ። እወ። ካብኡ ከም ሓድሽ ውዕል ክሳዕ ዝእሰር ካብ ኣዲስ ኣበባ ክምለስ የብለይን ክሰርሕ ኣለኒ ኢለ ሓቦ ገይረ። በየነ ሃይለ ስላሴ እቲ ጀብጀብ ማለት እዩ። እወ፣ እወ። ንሱ ቅንብር ገይርለይ፣ ምስኡ ከም ሓድሽ ውዕል ተኣሲሩ ከም ሓድሽ ተሰሪሑ ክሳዕ ዝወፅእ ግን ብዙሕ ፀገም ፈተናታት ነይሩ። እዚ ስራሕ እዚ ክትሰርሕ ጥራይ ዘይኮነስ ከም ሓደ ድምፃዊ፣ ከም ሓደ ተፃዋቲ ባህላዊ ጭራ ናተይ ኣብነት እዩ። ብጣዕሚ፣ ነዚ፣ ሪኤ ወይ ከዓ ነዚ ናይዚ ስራሕ፣ ሪኤ እየ ናብዚ፣ በፂሐ ናተይ ኣብነት እዩ ትብሎ ተፃዋቲ ባህላዊ ጭራ እንተልዩ እስኪ? እወ፣ ብዙሓት እዮም ሙዚቀኛታት ከም ዝበልናዮ ተቆፂርካ ክውዳእ ኣይከኣልን። እወ። ብዙሓት ኣርት ሙዚቀኛታት ኣለዉ እዮም፣ ብዙሓት ጭራ ተፃወትቲ ኣለዉ እዮም። ትግራይ ብምልኡ ዳርጋ ብዙሓት እዮም ማለት ገሊኡ፣ ኣብዚ ሕቶ እዚ፣ ከም ሞራላዊ ዝኾነ፣ ናሃቶም ደርፍታት እውን ኩሉ ግዜ እናሰማዕናዮ ንሓድር ወይ ከዓ ከም ኣብነት እናኾነና እውን ሞራል ዝህበና እወ። ከም ኣብነት በዓል ኪሮስ ኣለማየሁ ኢልካ እንተልዒልና ብጣዕሚ ንዝሰምዕ ሰብ ካብኡ ዝተወረሰ ኣካል እወ። ኩሉ ሙዚቀኛ ካብቲ ናቱ ካብ እኒ የማነ ባርያ እወ። ካብ እኒ መንገሻ ካብ እኒ ገረንቸኤል እውን ክቶም ኣሕዋተይ እቶም በዚ እቶም ዘለዉ ኣብ ገጠር እኒአው ሕዚ መንገሻ ኣብ ገጠር እዩ ዘሎ። እወ። ካብ ናቱ ዝተወረሰ እዩ እምበር ንሱ ተዘየርእየና ነዚ ስራሕ እዚ ኣይምወፃናዮን። ከም እኒ በዓል ብርሃነ ወልዱ ምስ ትሕትንኡ ብርሃነ ወልዱ ኣስመራ ነበር እዩ፣ ትግራዋይ እዩ። እወ። ከም እኒ ብርሃነ ወልዱ እሞ ክሳብ ሕጂ ዘይምኖ ጨወታኦም እወ። ከም እኒ ገረመስቀል መዝገቦ እወ። ኣንተ ግን የልዕለዮም እየ። ከም እኒ ይግዛው ግን ሕዚ መምህርና እዩ። መምህርና እዩ ይግዛው ማለት ይግዛው ገረመድህን ወዲ ገንደፍታ እዩ። ከባቢ ዓድዋ እዩ። እወ። ከም እኒ እዚኣቶም ዘይርሳዕ፣ እቲ ህርመት ዝሃቡና ሰባት እዮም። ፅቡቅ ውፅኢት ነቲ ናህና፣ ነቲ ናቶም ሞያስ ንዕኡ ንሓዝና ንጥቀመሉ ዘለና ዳሕረዋይ ወለዶ። ፅቡቅ። ካሊእ ሓደ ብጣዕሚ ዝገርመኒ ሲ ካብ ትግራይ ወፂኻስ ኣጋጣሚ ኣብ ካርቱም ወይ ከዓ ሱዳን ኬድካ ዝሰራሕካዮ ናይ መርዓ ዝሰራሕካሉ እዋን ነይሩ። እወ። እና፣ ኣብቲ ባህሊ፣ ኣብ ባህላዊ ጭራ ክትፃወት ከለኻ ተቐባልነት ከም ዘለካ ዘመስከርካሉ ኣጋጣሚ እዩ ነይሩ እሞ፣ እቲ ኣብኡ ዘሎ ትግራዋይ፣ እቲ ኣብ ሱዳን ዘሎ ትግራዋይ እቲ ባህሊ ንሱ ብተግባር ምስ ረኣዮ ከይድካ ንስኻ ክትፃወት ከለኻ ዝነበሮ ስምዒት፣ ንዓኻ ዝነበሮ ክብርን ተቐባልነትን ከ እስኪ ከመይ ይመስል ነይሩ? ብሓቂ ትኽክል እዩ። ትኽክል እዩ እቲ ሕቶ። ኣብ ሱዳን፣ ካርቱም ሱዳን ከይድና፣ እወ። ከይደ ሕንጊዱ ዝበሃል ሳጉ ኣሎ፣ ወዲ እንዳ ማርያም ሸዊቶ። እወ። ንሱ እዩ ቪዛ ኣውቂዕለይ፣ ፓስፖርት ኣውፂኡ፣ እወ። ገለመለ ኩሎም እቶም ሰብ መርዓ ተፀዊዕና ከይደ። ኣብዚ ኩነታት እዚ ኣብ ካሊእ ዓዲ ሓደ እዩ ሙዚቀኛ። እወ። ኩሉ እቲ ኣብኡ ነበሩ ዘፅንሑለይ ዓጀብቲ ኤርትራውያንና ተጋሩ እዮም። እወ። እዚ ሰለስተ መርዓ ናብ ስራሕ ኣቲና፣ ኣብ ሰለስተ መርዓ ተሰኻፊለ መፅየ። ካብኡ ብኣንደበት፣ እወ። ብኣንደበት ናብ ዘይኮነ ነገር ከይኮን ብሓለዋ ብኣኽብሮት እዩ ሰሪሐ መፅየ። ዕዉት ዝኾነ ስራሕ እዩ ነይሩ። እወ። ጽቡቕ እዩ። ተው ነበረ ህዝቢ ከመይ ኢሉ ዓሰልሰል ከም ዝበለና ብጣዕሚ ዘግርመለይ። ካብኡ፣ እንዲያም ከይትኸይድ ብኡ ጌርካ ንካሊእ ውጭ ንኣሜሪካ እንዲ ዋላ ናብ ካሊእ ከይትኸድ ይብለኒ ነይሩ ህዝቢ። ተው ነበሩ ፈተውቲ ኩሎም እቶም ህዝቢ ኣብኡ ዝነበሩ ተጋሩ፣ በቃ ኣመሓዲረ ክመጽእ በቃ፣ መቸም ክብሪ ምሓዝ ማለት ምስ ናብራኻ ምስ ሓዳርካ ምንባር እዩ እቲ ዋና ክብሪ። ኣብኡ ኣመሓዲረ ክመጽእ ኢለ ምስ መጻኹ ብድሕሪኡ እቲ ኩነታት ብዙ ግዜ ኣይከድኩን። በቃ በቲ ኣጋጣሚ ኣብ ከምዚኣ እቲ ዘለዋ ግን እቲ ኣብ ዓድኻ ምንባር ግን ክብሪ እዩ፣ ጽቡቕ እዩ። ጽቡቕ። ሕዚ፣ ካብ ቀደም ጀሚርካ ክሳዕ ሕዚ ብርክት ዝበሉ ስራሕቲ፣ ሰሪሕካ፣ ብመልክዕ ኣልበም መጺኻ ናብ ህዝቢ፣ ተቐባልነት እውን ረኺብካ ኣብ መርዓታት ካልኦትን ብዙሓት ስራሕቲ ሰሪሕካ እሞ ኣብ ከይዲ ስራሕካ ዘጋጠሙካ ተጓንፎታት ተልዮም እስኪ? ኣብ ቀደም እታ ጭራ ክራር ጥራሕ ምስ ከበሮ እዩ ኢኻ ትገጥም ነርካ። እወ። ምስ ከበሮ ገጢምካ እታ ጭራ ጥራሕ እዩ ማይክሮፎን ዝበሃል ኣይፍለጥን ነይሩ ቀደም። እወ። ኣይፍለጥን፣ እቲ እስካብ ደሓር ኣይፍለጥን ነይሩ። ማይክሮፎን ነስመራ ከይደ ብ800 ገዚእና ኣብዚ ትሕቆፍ ጌርና ኢና ንሰርሕ ነርና። እወ። ብባትሪ እዩ፣ ከምዚ ኣብ ቀበሌ ስታይ ዝብልሉ መጋውሒ ዝጥቀምሉ ማይክሮፎን እወ። ከምኡ ኢና ገዚእና። ኣብኡ ግን ኣብ ጎይላ ጽቡቕ ዝኾነ ጎይላ እናተጻወትና ኣብ ዝኾነ መርዓ ከምዚ ኢሉ ከበሮ እናወቃዕና ደድሕሪኦም ክዘልል እንታይ የጋጢምና? ምስቶም ከበሮ ብሓደ ምስቶም ከበሮ፣ እወ። ምስቶም ከበሮ ደድሕሪ፣ በቃ ከምዚ ኢልካ ምስኦም እያ፣ እታ ጭራ ጥራሕ እያ፣ በቃ ከምዚ ጌርካ እያ ነይራ። እወ። ከምዚ ኢልካ ትዘውር፣ እወ። ከምዚ ኢልካ ደድሕሪኦም እናዘለሉ፣ ካብኡ ዞር ክብል እቲ በዓል ከበሮ እወ። ሕምበለል ኢሉ ደስ ኢልዎ፣ ሕምበለል ክብል እወ። ነዛ ጭራ ዋጣ ንኹኢላ፣ ንውሽጢ ኣትያ። እዚኣ፣ እሺ። እዚኣ እኒኣ። ካብኡ ምስ ኣተወት፣ እንታይ ክገብር ኢሉ ተኡ ነበረ ሰብ ተቋሪጡ እቲ ሙዚቃ፣ እንታይ ክገብር ኢሉ፣ ካብኡ እታ ዕንጨታ ቀይረ፣ እወ። እታ ዕንጨታ ንነዘ ናብዚ ንድሕሪታ ቀይርና፣ እንደገና ክሳብ እቲ ዘድሊ ጸወታ ተጻዊትና። እዚ የጋጢምኒ ነይሩ። ጽቡቕ። ብኣውሪኡ እቲ በቲ ሓደ ገጽ ምስ ንኾነስ ናብዚ ሓደ ገጽ ቀይር። ናብቲ ሓደ ቀይር። ጽቡቕ ሜላ እዩ፣ ሓሪፍ እዩ፣ ጽቡቕ። ዝኾነ ሰብ ክዳናገጽ የብሉን። ኣብ ዝኾነ ነገር ሞያ እንድሕር ተበጊሱ ክዳናገጽ የብሉን። ኣይዋ። ክሰርሕ ከም ዘለዎ፣ ክሰርሕ ኢሉ ከም ዝመጸ ግልፂ ነፃ ዝኾነ ኣረኣእያ እንተልይዎ፣ እቲ ህዝቢ ግን ነፃ እዩ። ወዲ ርኡይ፣ ቅድሚ እቲ ፀወታ ወይ ከዓ እቲ ዕላል ቅድሚ ምውዳእና፣ ሓንቲ ስኢላ ሓውሲ ጎይላ ትመስል በዛ ባህላዊ ጭራኻ ኣፅው ተብለና እሞ። እንኳዕ ብርሃን ኮነ፣ ጋማ ኮነ፣ እንኳዕ ብርሃን ኮነ፣ ደስታ ኮነ። ይግበረልኩም እንጀራ ንዕድመ፣ ዘከዓደይ ወነ ትብለምለም ሰመ። ወየ ዝበልኩሞ ስለ ምኾነ፣ እንኳዕ ብርሃን ኮነ፣ ደስታ ኮነ። ኣብዚ ገዛ ዘለኺ ሰበይቲ፣ ኣየ ዝራይ ወዳጀ መኳቲ፣ እስከ ዓልላለ ሓማውቲ፣ እስከ ዓልላለ ሓማውቲ፣ ኣየ ዝራይ ወዳጀ መኳቲ። ኣታ ግደይና ወለምለም ሻኻ፣ ኣቱም ገዛ ወለምለም ሻኻ። ኣግለል ዘንበሳ ጅግና ኢኻ፣ ካብ ሰዶ ዝፈቱ ቆሌኻ፣ ካብ ሰዶ ዝፈቱ ቆሌኻ፣ ካብዚኣ ተጥዕም ከታይ ደሊኻ። ፈቲትካ ተኹልስ ፈተውትኻ፣ ፈቲትካ ተኹልስ ፈተውትኻ፣ ካብ ሰዶ ዝፈቱ ቆሌኻ። ደቂ ዓደይ ሰላም ብሓበራ፣ ደቂ ዓደይ ሰላም ብሓበራ። እቲ ኸይጠላኩም ማርያም መላ፣ ናበይ ክወስደኩም መዘየብላ። ደቂ ዓደይ ሰላም ብሓበራ። ጥረ፣ ድዋይ የበሎም ድዋይ ጥረ፣ ሓፂን የበሎም ሓፂን ጥረ፣ ድዋይ የበሎም ድዋይ ጥረ፣ ዘይቋሓም ፋፈ በርበረ፣ ዘይቋሓም ፋፈ በርበረ፣ ቆልዓ ትግራይ ወይ በዓል ስረ፣ ኣብ ዝኸዶ ዱላይ ገበረ። እናበልና ኢና ንወቅዕ። ታዋም በይተይዋ፣ ወይዛ ዓለም መነዋ፣ መርዓዋ ጎይታዋ፣ ወይዛ ዓለም መነዋ። እንኳዕ ኣብፀሐና ንሓዱሽ ዓመት። እዚ ዘበነ ራህዋ፣ ዘበነ ሰላም፣ ዘበነ ፍቕሪ፣ ዘበነ ናይ ጽቡቕ ነገር ክገብረልና ኣባ ኣምላኽ ይምነ። እቲ ዝበልካዮ እወ፣ እንኳዕ ኣብፀሐና። እቲ ከምቲ ዝበልኩምና፣ ኣብ ኩሉ ቦታ ዘለዉ ከምዚ ኩሉ ሞራል እገለ እገለ ኢልካ ዘይትንተነን ሞራል ዝሃቡኒ ኩሎም ኣዕርኽተይን ወለደይን ፈተውተይን ደቂ ኣንስትዮ ይኹን ደቂ ተባዕትዮ እንኳዕ ናብዚ ብርሃን ናብ ሓድሽ ዓመት ኣብፀሐና። ብርሃነ መስቀሉ ብሰላም ክንውዕል ይምነይ። ንኹሉ ኣብ ዓለም ዘሎ ህዝቢ፣ ኣብ ዓለም ዘሎ ፈታዊና እውን፣ ንኹሎም ኣዕርኽተይ ይኹን ኩሎም መሓዙተይ ከምቲ ጎይላ ዝበልናዮ ዘሕለፍናዮ ሞራል እናሃቡ እናሸለሙ ዝሓለፈ ግዜ ንዝመፅእ ዘሎ እውን ሰናይ ዘበን ንኽገብረሎም ኢለ ይምነይ። ንኹሉ ኣብ ቀረባ ዘሎ ኣብ ርሑቕ ከምዚ ይምነ። የቐንየለይ፣ ክብረት ይሃበለይ። ናብዚ መድረኽ እዚ ምርኻብና እውን ብጣዕሚ እየ ንኣምላኽ ዘመስግኖ። ብሽም እቶም ኣዕርኽተይን መሓዙተይን ወለደይን ብሽም ህዝቢ ትግራይ፣ ብሽም ህዝቢ የዋህ ህዝብና ክብሪ ይሃበለይ ኢለ። ጽቡቕ። ባህላዊ ጭራ ጥራይ ኣይኮንካን ትጻወት ሰሚዐ። ናይ ክራር እውን ትጻወት ኢኻ ይሰምዕ እየ እሞ፣ ኣጋጣሚ ትኹረትካ ዋላ እኳ ኣብ ባህላዊ ጭራ እንተኾነ፣ ኣብቲ ጭራ ዋጣ ምጽዋት እንተኾነ፣ ክራር ጸወታ ትጻወት ኢኻ። እስኪ ከመይ እዩ ናይ ክራር ዘለካ ሞያ? ኣጣቕዓለይ እባ። ሽላ ናይ ሰማይ ሊሎይ ሊለይ ፍቕሪ ኣዳልዩኒ ኣለ። ሽላ ናይ ሰማይ ሊሎይ ሊሎ ፍቕሪ ኣዳልዩኒ ኣለ። ኦሆ ሆይ። ኣይ። ኣይ። ዘየፍቅር የለን ኣፍቀርኩ ተረኣሰርኩ ስልኪ ንገዝኣ ደወልኩ እንዳሓሰብኩ ስልኪ መን ኢሎም ሓተቱኒ መልሲ ስእነኒ ኣቕርቦለይ ንዓየ ደልየ ኢለ ሓተትኩ ዝረኸብኩዎ ሕማቕ መልሲ ሕማም ናይ ርእሲ ኣብ እዝኒ ኣተዎ ባዕለይ ሓፈርኩ ኢለ ሰሓብኩ። ሃሎ ተበልኩ መልሲ ሰኣንኩ፣ ሃሎ ተበልኩ መልሲ ሰኣንኩ፣ ብናይ ዕርቀት ምስኣን ንችላ ወሰንኩ። ክብረት ይሃበልና ወዲ ርኡይ፣ ኣዚና ኢና ነመስግን። በቲ ጭራ ጥራሕ እየ ኣነ ተጸብየካ ነይረ፣ ክራርስ ኢልካ ከምዚ ትንክፍ ትንክፍ እየ ሓስበዮ ነይረ። በእውነት ይበል ዘብል ጸወታ እሞ ድማ ነቲ ዕንቁ ዝኾነ ከያኒና ነብስሄር ዶክተር ኪሮስ ኣለማየሁ ኣልዒልካ ብሽሙ ናቱ ደርፊ ስለ ዝጋበዝካና ኣዚና ኢና ነመስግን። ጽቡቕ ዝበሃል ግዜ ኢና ኣሕሊፍና እሞ ተመልከትትና፣ ክብረት ይሃበልና መሪጽኩም ትከታተሉና ስለ ዘለኹም ሕዚ እውን ኣዚና ኢና ነመስግን። እንኳዕ ድማ በዓል መስቀል ንኹልኹም ተኸተልቲ እምነት ክርስትና ብሰላም እንኳዕ ኣብጽሐኩም ክንብል ንፈቱ። ዘመኑ ዘመነ ሰላም፣ ዘመነ ራህዋ፣ ዘመነ ፍቕሪ ክኾነልኩም እናተመነና ምስ ወዲ ርኡይ ዝነበረና ዕላል፣ ንስኻትኩም እውን ምርጫኹም ጌርኩም ትከታተሉና ስለ ዘለኹም ኣዚና ኢና ነመስግን። ክሳብ እቲ ፍጻመ ምድላውና ምሳና ጸኒሕኩም፣ ምድላውና እናተኸታተልኩም ጸኒሕኩም እሞ ደጊምና ክብረት ይሃበልና፣ ኣዚና ኢና ነመስግን። ወዲ ርኡይ፣ ዕድመና ኣኽቢርካ፣ ጋሻ ኮይንካ፣ ግዜኻ ሰዊእካ ኣብዚ ተረኺብካ፣ ምሳኻ ጽቡቕ ዝበሃል ግዜ ክነሕልፍ ፍቓደኛ ኮይንካ ስለ ዝመጻእካ ኣዚና ኢና ነመስግን። ብኻሊእ ትሕዝቶ ካሊእ ግዜ ክንራኸብ ኢና ኢለ እየ ተስፋ ዝገብር እሞ የቐንየለይ ምሳይ ስለ ዝተራኸብካ። መደባትና ከምዚ ክትከታተልዎ ዝጸናሕኩም ይመስል ነይሩ። በብዘለኹምዎ ድማ ሰላም ፍቕሪ ንዓኹም ይኹን፣ ጠጥዑሙ ንዓኻትኩም። በዚ ኣጋጣሚ እዚ ምስ ወዲ ርኡይ ከምዚ ኢልና ከነዋግዕ እዚ ቦታ እዚ ፈቒዳ ዝሃበትና ሓፍትና ወይዘሮ ብርሃን ከበደ ኣዚና ኢና ነመስግን፣ ክብረት ይሃበልና። ደጊምና ጠጥዑሙ ሰሰናዩ ንዓኹም በብዘለኹሞ ሰላም።